اوكي افقري تساميد كان نختنبر زحجزو 10 نطبطات مأتوي فقر ز عسوله هيوت ንምስራት ኣብ መንጎ ወድን ጓልን ዘሎ ዝምድናታት ጠንኪሮም ንኽቕፅሉ ዝሕግዙ 10 ነጥብታት ነዞም ዝስዕቡ ይመስሉ እዞም ኣገደስቲ ነጥብታት ተኸታቲልና እንታይ ተግቢርናዮም ሕጉስ ፍቕራዊ ህይወት ክህልውና ይሕግዙናዮም ተኸታተልዎም ሓደ ጉልጽነት ወይ ከዓ ቅንዕና ሓሳባትካ ብጉልጽን ብዘይ ምፍራሕን ናይ ምዝራብ ልምዲ ክህልወካ ኣለዎ ሓሳባትካ ብትገልጸሉ ጉልጽን ንጹርን ክኸውን ኣለዎ ክልተ ምክብባር ነፍስ ወከፍ ፍቑራት ተኸባቢሮም ከምኡውን ሓሳባቶም ስምዒታቶምን ክብሪ ሂቦም ክጋላለጹ ኣለዎ ማለት እዩ ምክንያቱ እዞም ፍቑራት እዚኦም ንሓሳባቶም ክብሪ ዘይቡ እንተኾይኖም ነፍሶምን ክብሪ ዘይቡ እንተኾይኖም ነቲ ፍቕሪ ጽቡቕ ስለ ዘይኮነ ማለት እዩ ስለዚ ኣብ ፍቕሪ ምክብባር ካብቶም 10 ኣገደስቲ ነጥብታት እዩ ማለት እዩ ሰለስተ እምነት መሰረት ናይ ዝኾነ ጽኑዕ ዝምድና እዩ ኣብ መጓዓዝትኹም ገደብ ዘይብሉ እምነት ይሃልኹም ምክንያቱ ብዘይ እምነት ፍቕሪ ዋላ ሓንቲ ትርጉም ስለ ዘይብሉ ማለት እዩ እምነት እንተሕርዳት ዘየሉ ምጥርጣር ስለ ዘስዕብ ምጥርጣር ዘለዎ ፍቕሪ ከዓ ሰላም ይስእን ማለት ስለዚ ኣገዳሲ ካብቶም 10 ነጥብታት እምነት እዩ ማለት እዩ ኣርባዕተ ይቕረ ምባል ጌጋታት መናብርትና ስለ ዝኾኑ ኣብ ዝኾነ ዝምድናታት ጌጋታት የጋጥሙ እዮም ስለዚ እቲ ቀንዲ መፍትሒ ሰላም ዝህቦ ወይ ጥዕና ዝህቦ ነዚ ዝምድና እዚ ይቕረ ምባልን ይቕረ ምግባርን ማለት እዩ እቲ በዳሊ ይቕረ ክብል ከሎ እቲ ተበዳሊ ይቕረ ክቕበል ክኽእል ኣለዎ ማለት እዩ ኣብ ዝምድናታት ወይ ኣብ ፍቕሪ ይቕረ ዘይምባልን ጌጋታት ካሚንካ ይቕረ ዘይትብል ተኾንካ እቲ ተበዳሊ ይቕሬታ ዘይቅበል ተኾይኑ ነቲ ዝምድና ብጣዕሚ ጸላው ስለ ዝኾነ ስለዚ ካብቶም 10 ነጥብታት ኣገዳሲ ይቕረ ምባልን ይቕረ ምግባርን ማለት ስለዚ ሶሪ ክትብል ክትክእል ኣለካ ማለት እዩ ሓሙሽተ ጥምረት ንፍቕርኹም እኹል ግዜ ይሃልኹም ብጥምረት ተጓዓዙ ብፍቕሪ ሓቢርኩም ግዜ ይሕልፉ እኹል ግዜ ንፍቕርኹም ሃብዎ ሓሳባትኩም ፍቕርኹምን ግዜ ሂብኩም ኣስተማቕርዎ ሽዱሽተ ምድግጋፍ ወይ ድማ ምትሕግጋዝ ኣብቲ ዝጸንከረን ዝፈኾሰን ፈተና ናይ ህይወት ወይ ናይ ፍቕርኹም ብሙሉእ ልቢ ክትደጋግፉ ክትክእሉ ኣለኩም ኣብዚ እቲ ዋና ነገር ማለት እዩ ብሓንሳብ ምህላውኩም ዘይምህላውኩም መርኣያ ዝኸውን ኣብቲ ዝኸበደን ዝፈኾሰን ዘጋጥመኩም ነገራት ክትሓጋገዙ ከለኹም ካብ ብልቢ ዝተሓጋገዛ ልቢ ስለ ዝናበባ ማለት እዩ ስለዚ ካብቶም 10 ኣገደስቲ ነጥብታት ኢለ ኣቕሪበ ዘለኹ እዚ ናይ ምድግጋፍ ወይ ድማ ናይ ምትሕጋዝ ማለት እዩ ሸውዓተ ምርድዳእ ብዝኾነ ዘይራዳድእ እንተጋጢምኩም ነቲ ዘይራዳዳእኩም ደሎ ሓሳብ ብምምጻእ ሓድሽ ሓሳብ ብምምጻእ ማለት ነቲ ጸገም ቀልጢፍኩም መፍትሒ ክትፈጥሩ ትክእሉ ኣለኩም ማለት እዩ ማለት ደቂ ሰባት ብዙሕ ዘይራዳዳእና ነገር ይፍጠር እዩ ኣብ ህይወትና ብፍላይ ካብ ፍቕራት ማለት እዩ ስለዚ ነቲ ቀንዲ ጸገም ዝኸውን ነቲ ኣጋጢምና ዘሎ ጸገም መፍትሒ ቀልጢፍና ክንገብረሉ ዘይ ምሕሳብ ናብ ምምልላስ ነገራት ናብ ምግፋሕ ስለ ንወስዶ እምበር እቲ ኣጋጢሙ ዘሎ ሽግር እንድሕር ደኣ መፍትሒ ጌርካሉ ነቲ ዝምድና ጥዕና ስለ ዝህቦ ቀልጢፍካ ናብ ንቡርን ወይ ናብ ምርድዳእ ክትመጽእ ስለ ትኽእል ምርድዳእ ካብቶም 10 ኣገደስትን እዩ ማለት እዩ ኣብ ፍቕሪ ሸሞንተ ንፍቕሪ ርህራሄ ምሃብ ወይ ድማ ነፍቃሪኻ ነፍቃሪትካ ርህራሄውን ካብቶም ኣገደስቲ ማለት እዩ ነዚ ትገብሩ ፍቕርኹም ብተደጋጋሚ እናገለጽኩም ከም ተፍቅራ እንዳገለጽካ ንሳውን ከም ተፍቅረካ የፍቅረካ እንዳልካ ለኩም ፍቕርኹም 10 ግዜ ክትጋላለጹ ኣለኩም ኣብዚ ዘሎ ርህራሄ ኣብዚ ዝርአ ማለት እዩ ፍቕርኹም ዘይትጋላለጹ ተኾንኩም ከምዚ ይፈትዎ እንደኾን ትፈትዎ እንደኾን ናብ ምባል ስለ ትኸይድ
يفكر اندخون تفكر اندتخون كم مبال فقركم 10 جيزة تتقالالصو بزح جيزة بمدققام كم تفاقروا كم تفكرها كم تفكريو كتقالالصو كتقول لكم اوي ترهرهين يتفقروا مالتي سلازي رهرهين افقري كافتم 10 قدس نطبطات كخون امسي لكم مالتي مبل تاشعي بحتاوي هواتكم ويدماني مستير ناي هواتكم مستير ناي هواتكم بزعبا ولقاوي هواتكم مس عركه محازا حاوي بيتسب مزراب بزح اقداسنت يوبلن مفتحوين ايمصني ماليسكم نت زمدناكم فاح بلالكم تزي كوينو مفتحي كمص ايكلني سلازي ولقاوي هواتكا وي بيرسونال هواتكا اباخان افكاريت كان اباخن افكاريان تراي استمركوسه كخون الله ازي بالطعمي ازي ولقاوي هواتكم كتنققلو زلكا نغري 10 علامه مهلاو علامه زي ولو مچن ابدو صحولن ابي كم لصحوينا يفلطني سلازي افقرين كافتم 10 قدستي حيزي مصي زلخ علامه مهلاو علامه بزعبا مصاي هوتكم علامه يهلكم بزعبا مصاي هوتكمين مدب بمداب بعلامه تغعزكم زلكم وطن مالتي نابنت كافتم علاماتات افقركم علامه تغورم تخيل مصاي بزعبا مرعى معاس نمرعو خميغرنا نمرعو زبلو نغرات كخونو خليهم بزعبا ولاد معاس نولد زبلو نغرات كخونو كالوين بزعبا غزا غلمنتات وزته مالت ختبل تخيلخا بزح نغرالو افقركم نمصاي بزح بعلامان بمدبن كتزارارو لم تخيل مالتي سلازي افقركم علامه زي ولو نابراوي هيوت ايتمبرو زي كل جيزي بزعا مصايكم مدب حانتيسكم كتزارارون كدغاغمون مدباتكم كا بصنعات شتكم كتارمو توسنو تقول لكم مدباتكم كتفلطون لكم تزعل زمدكم علامه تارجت اسيركم كتغعزوا لكم كم زلكم نابنت ثلاثه ነገር طايسلكم مالتي مرعى ولاد غزا مغزادي ገለመልታት እዚ ኣብ መጻኢ ህይወትና ከም ዝንገብርና መጻኢ ህይወትና ከም ዝንገብርና እንዳልካ መደባት ምስራዕ ማለትي ስለዚ ኣነ ብቕልል በላ ካፍተና ገደስ ዝብለን ብዛዕባ መርዓ ፍቅራ ህሊኻ ብፍቅሪ ጥራይ ትነብርንኻ ናብ መርዓት ከይድኻ ድሕሪ መርዓ ሓዳር ኣሎ ሓዳር ከመይ ትወጽእ ድሕሪ ውላድ ኣሎ ዘተ እቶም 10 ኣገደሲ ንፍቅሪ ሕጉስ ገይሮም ከምብርኻ ይኽእሉ እዮም ዝልኩም ነዚኦም መስሉ ማለትዩ ኣብ ቀጻሊ ካብ ዝሓይሽ ሒዘልኩም ክመጽእ ሞራልኩምን ምትባዕኹም ናይ ፈልየኒ ኣብ ታሕቲ ካብ ዝንላዕሊ ሓገዝቲ ክኾኑ ይኽእሉ እዮም ዝልኩም ነጥብታት ተልዮም ኣብ ኮመንት ክትጽሕፉ ትኽእሉ ኢኹም ማለትዩ ሕቶ ተልይኩም ክትሓትኑ ትኽእሉ ኢኹም زيادة نخلوتن نخعبلن أبز على درجة نخوتسخ لايك سبسكرايب كومنت بمقبار تحاورني ناتي بيتسب كونو ثانك يو أبقى صالي كالق مدب حيزخ سازمسكم سسنايو تشاو